ሻሎም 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 ናግዚአብሔር ቤተሰብ ደቅ ብርሃን ሰላምን ጸጋን ክርስቶስ ምስኩልኩም ከመይ ሓዲርኩም እዝናይ መዓልቲ ቃል ካብን ክርስቶስ ዝገልጽ ትውልዲ ዓለም አቀፍ ቤተክርስቲያን ዝልቀቕ መደባትዩ አምላኽ ሰማይ አዚዙ ባረኽኩም ሎም ድማ ከምቲ ንቡር ናይ መዓልቲ ቃል ክንካፈሊና ሎም ማዓንቲ ንካፈሎ ቃል ሓይሊ ምስልሳል ዝብል ሓይሊ ምስልሳል the power of meditation ኢየሱስ ጎይታዩ አምስልሳል ዘሎ ኃይል ክንርኢና መጽሐፍ ቅዱስ መጽሐፍ ኢያሱ ምዕራፍ 1 ካብ ጥቅስ 8 ክሳብ 9 ክንርኢና ነቲ አቡ እተጻሐፈ ምእንቲ ተጠንቂቅካ ክትገብሮስ መዓልትን ለይትን አስተንትን ነምበር እዚ መጽሐፍ ሕግዚ ካብ አፍካ አይትፍለዮ ሽዑ መገድኻ ተቀንዕሞ ሽዑ ድማ ክሰልጠካዩ ጽናዕ ተባዒለዶ አይአዘዝኩኻን እግዚአብሔር አምላኽካ አብትኾዶ ኩሉ ምሳኻይሞ አይትፍራህ አይትሸበርካ ኢያሱ ካብዛ ሰዓት እዚኣ ጀሚሩ ሓድሽ ጉዕዞ ይኽጅምር ክሳብ ሕጂ ዝኸዶ ዝነበረ ደድሕሪ ሙሴ ሕጂ ዝኸዶ ግን ናይ ሙሴ ስፍራ ተኪኢ ኸይድ ቅድሚ ሕጂ ኸይድዎም ዘይፈልጥ ጎደና ይኽጅምር ነገር ግን እግዚአብሔር ነቲ ቅድሚ ሕጂ ኸይድዎ ዘይፈልጥ ጎደና ቅድሚ ምጅማሩ ኣብቲ ጎደና ዕውት ዘግብሮ ትምህርቲ ይምሂሮ ኢያሱ ጉዕዝኡ ካብ እግዚአብሔር ሓደ ትምህርቲ ተማሂሩ ጀሚሮ ካብ እግዚአብሔር ዝተማሃሮ ነገር እንተዳአሎ ኮይኑ ምስልሳል ቃል አምላኽ ዝብል እግዚአብሔር አምላኽ ንኢያሱ አብትሱ ዝበለሉ ፍጻመ ዘብጽሖ ዋና ትምህርቲ ዝማሃሮ ብዛዕባ ምስልሳል ይምሂሮ ነቲ አብኡ ተጻሒፉ ዘሎ ተጠንቂቅካ ምእንቲ ክትገብሮ ለይትን መዓልትን አሰላስሎ ንምንታይ እግዚአብሔር ንኢያሱ ኣብቲ ፈላሙ ጉዕዝኡ ኣብቲ ናይ መጀመርታ ጉዕዝኡ በዚ ትምህርቲ ዝኸጀምሮ ዝፈተዋ ምኽንያቱ ኩሎም አምላኽ ዘተስኦም ናይ እግዚአብሔር ሰባት ኣብ ኩሎም ከድኩም ተዳሪኹሞ ሓይሊ ምስልሳል ዝተረድኦም እዮም ነይሮም ንኢያሱ መጀመርታ ቅድመ ምብጋስካ ቅድመ ምስጓምካ ነቲ ኣብኡ ተጻሒፉ ዘሎ ለይትን መዓልትን አሰላስሎ ኢልዎ ቀጽልካ ካብ አፍካ ይትፍለየልዎ ሽዑ ኢልዎ ማአሽዑ ምስ አሰላሰልካ ድሕሪኡ እንታይ ግበር ኢልዎ ሰጉም ሃሌሉያ አሰላሲልካ ትስጉሞ ስጉምቲ ኩሉ መቅናዕ ኣለዎ ምብልጻግ ኣለዎ ምዕዋት ኣለዎ ከሰላሰልካ ትስጉሞ ስጉምቲ ግን ሓደገኛ ስለዚህ ኢያሱ ምስ አሰላሰለ ሽዑ ትስጉምሞ ሽዑ ድማ ከቀንዐካ ኢልዎ ኣብትና እንግሊሽ ድማ you will prosper ኢልዎ ሃሌሉያ ሪኹም ቃል እግዚአብሔር ከነሰላስል ጊዜ ክንዕድግ እንድሕር ጀሚርና እሱ ንኹለን ስጉምትና አቃንዖ ክበኒ መቅናዕ ጎደናና አምስልሳል ቃል አምላኽ ይሰሎ ናይ እግዚአብሔር ቃል ሜዲቴት ንኽንገብር ጊዜ ተዳአወሲድና ናይ እግዚአብሔር ቃል ንኸነሰላስል ጊዜ ተዳአወሲድና 100% ጋራንቲ ኣብዚ ሰጎምናዮ ኣብዚ ዓቀድናዮ ዓወትናትናዮ ምክንዋናትናዮ ምኽንያቱ ምቅናዕ አምስልሳል ቃል እግዚአብሔር ይሰሎ ናይ እግዚአብሔር ቃል ከነሰላስል መጀመርና ኣብ ህይወትና ዝፍጾሙ ፍጻሜታት አሉ መጀመርታ ሰለስተ አይነት ደረጃ ናይ ምስልሳል አሉ እቲ ቀዳማይ ምስልሳል ቃሉ ድምጽ ኸይውጻኻ ኣብ ውሽጥኻ ክደጋግሞ ኾለኻዩ
ናብቲ ካልኣይ ደረጃ ምስከድና ድማ ነቲ ድምፂ ከየውፃና ነሳላስሎ ዝነበርና ቃል ብትሑት ድምፂ ካብ ኣፍና ክነውፅኦ ከለና እዩ ሳልሳይ ደረጃ ግን ነቲ ብትሑት ድምፂ ካብ ኣፍና ነውፅኦ ዝነበርና ብዓውታ ክንእውጆም ጀመርና እዩ እዞም ሰለስተ ደረጃ ኣብ ነፍስ ወከፍ መዓልታትና ነኸዶም እንተደኣ ኮይና ዓወትናትና እዩ ሓይልናትና እዩ በኻላ ኣዛራርባ ውሽጥና ዝሕደስን ቻርጅ ዝኸውንን ብምስልሳል ቃል ኣምላኽ እዩ ብዙሕ ጊዜ ቃል እግዚአብሔር ነንበቢና ነገር ግን ኣይነሳላሰለን ኢና ዳስ ዋይ ስለዘይነሳላስሎ ኢና ኣብቲ ቃል ዘሎ ዘይቲ ንውሽጥና ዘይረኽቦ ቃል እግዚአብሔር ከነሳላስሎ እንድሕር ጀሚርና ዓለሙ ዓለምና ክኸውን ክጅምር እዩ ኣብቲ ቃል ዘሎ ዘይቲ ኣባና ክግለጽ ክጅምር እዩ ንምንታይ ተተባሃለ ምስልሳል ቃል ኣምላኽ ንቃል ኣምላኽ ይኸፍቶ እዩ ምስልሳል ብዙሕ ጥቕሚ ኣለዎ ኣሕዋት ቀዳማይ ቃል እግዚአብሔር ከነሳላስል ተጀሚርና ካብ ኣእምሮና ሓሊፉ ቃሉ ኣብ ልብና ክዕቆር ይጅምር ካልኣይ እቲ ብልብና ዝተዓቆረ ቃል ኣብኡ ዘሎ ጸጋ ናብ ህይወትና ክለቆ ይጅምር ሳልሳይ በቲ ዝተለቐቐ ጸጋ ብእምነት ክንዓቢ ንጅምር ራብዓይ ኣብ ህይወትና በትናይ እምነት ጎደና ኣብ ኩሉ ዓወታት ክንመላለስ ንጅምር ሓሙሻይ እቲ ኣብ ቃል ኣምላኽ ዘሎ ዘይቲ ቅብኣት ነቲ እግዚአብሔር ዝሃበና ቅብኣት ከም ዝፈስስ ይገብሮ ማኣስ ቃሉ ኣብ ልብና ምስተዓቆረ በኻላ ኣዘራርባ ቅብኣትካ ክፈስስ ቅብኣትካ ክግለጽ ትደሊ እንድሕር ኮንካ ገላጽ ቅብኣትካ ቃል እግዚአብሔር እዩ ቃሉ ግን ንቅብኣትካ ዝገልጾ ንቃሉ ብምስልሳል ኣብ ልብኻ እንተዓቂርካ እዩ መጽሓፍ ቅዱስ መዝሙር ዳዊት ምዕራፍ 1 ንኺድ መዝሙር ዳዊት ምዕራፍ 1 ብምኽሪ ረሲአን ዘይመላለስ ኣብ መንገዲ ሓጥኣን ከዓ ዘይቀውም ኣብ መንበር መላገጽቲ ድማ ዘይቅመጥ ብሕጊ እግዚአብሔር ደኣ ዝፍሳሕ ነቲ ሕጉለይትን መዓልትን ዝመራምሮ ሰብ ብፁዕ እዩ እዛ ዝመራምሮ ትብል ዘሳላስሎ ማለት እዩ ሰብ ብፁዕ እዩ ንሱ ኢሉ መን ንሱ ነቲ ናይ እግዚአብሔር ቃል ለይትን መዓልትን ዘሳላስል ሰብ ንሱ ህይወቱ እንታይ ከም ዝመስል ረእይዎ ንሱ ከምታ ፍሬኣ በብግዚኣ እትህብ ቆጽላ ከዓ ዘይረግፍ ኣብ ወሰን ወሓይዝ ማይ እተተኽለት ኦም ህይወት ይኸውን ዝገብሮ ኩሉን ይሰልጦ ريخوم إذا أم مزمور داويت معرف حدا تقص سلسة زلا هيوت إسا نايتهم بمثل سالك على أملاخ زنوبرو سباتح نقال جزي أبير كان السلاسلون ترى أجمرنا كم تا أوسن وحيز معيز تتخلت كل جزي تركستي كل جزي قتال كل جزي أبجد جزيو نجزي زخون فرا ملسي التهب زجبرته كل زقنعة هيوتنا لكعكم خوني جمر يسوع نزل عالم قويتايو يسوع نزل عالم قويتايو أحوات بليز مزمور داويت معرف حدا كل سبي زفوتوا إذا أب مزمور داويت معرف حدا تقصص لستزلا هيوت فرايتن قطالن إسا أبنا برانا خنريان دلن تخوينا قالوا جيزي عدقنا نسالاسلو أبقال أملاخ مسلسال أبقو ناي مفراي مستيرالو فرياما هيوت أم مسلسال قالوا إزولو قالوا زي السلاسل فراييو قالوا زي السلاسل أدمعيو قالوا زي السلاسل كاليو أملاخ سماي مسكن لخميو قالوا السلاسلو شالوم Abdu